سلام كم يغنيكم كم يلهم كبرت غاتلتين نايلو ما عندهم دلونا ونجميرنا يلنا أب السوشيال ميديا بتعمل زرارتن حدش نجاراتن زلوا قرص قبيلتهم وانا حسابات نباهم كبتصحي سنة من كثال سلام دك عبيتي دكتور أبي أحمد أبارلاما وعلو لما أنتي زتزارقو زربانيهم إذا زربا زلما بدأ ملكات ويستطالي እውነተኛ ፍላጎትና የኛን ችግር ነው እንዲያስበው ነው እንትን ቦታ እንትን ብለዋል ሳይሆን የኛ ፍላጎት ይሄ አሁን ዛሬ የምናገረው ነው። በዚህ ጉዳይ ሁሉም በቀና ልብ ተባባሪ እንዲሆን አደራ ማለት ፈልጋለሁ። ማይ የስቲ ይብላሉ ማይ ጥራ አይኮነ أمنني دكتور أبي أحمد إذا كوينات زيا بمخنيات ودب عصب أنت دا جميروا إذا لهم معنت ستايا ماي كالاي جزي أبزا برلمان مسؤول ستيا خم زي كيل كخون كم زلوا وق فلت إجبا كنبل ندلي إذا حسب زيادة تسمعكم كلهم شير جبروا ሀገራችን ኢትዮጵያ ለተባበሩት መንግስታት ድርጅት ኤርትራን በማስመልከት ሁለተኛ ደብዳቤ ልካለች። ደብዳቤው ማጭሩ ኤርትራ መንግስት ህወሓትን ጨምሮ ሌሎች በክልሉ የሚንቀሳቀሱ ታጣቂዎችን የደገፈ ኢትዮጵያ ሉዓላዊነት የተዳፈረች መሆኑን ኢትዮጵያም ይህን በሉዓላዊነቷ ላይ የሚደረገውን እንቅስቃሴ ለማስቆም ህጋዊ፣ ሞራላዊና ተፈጥሯዊ መብቷን ትጠብቃለች የሚል ትግራይ የሚገኙ የህወሓት አመራሮች ከሻዕቢያ ከኢሳያስ መንግስት ጋር ሽርክና በመፍጠር ጦርነት ለመቀስቀስ እየሰሩ እንደሚገኙ የቀድሞ የትግራይ ጊዜያዊ አስተዳደር አመራር ሌተናል ጀነራል ጻድቃን ገብረትንሳኤ ተናግረዋል። ይህን የተናገሩት ኤንቢሲ ኢትዮጵያ ከተባለ የቴሌቪዥን ጣቢያ ጋር ባደረጉት ቃለ ምልልስ ነው። ሌተናል ጀነራል ጻድቃን የህወሓት ሰዎች ከኢሳያስ መንግስት ጋር በማበር ጦርነት ለመቀስቀስ እየሰሩ ያሉ የወንጀል ስራዎቻቸውን ለመሸፈን እንደሆነም ጠቁመዋል። የወንጀል ስራዎችና ወደ ጦርነት የተገባበት ውሳኔ ራሱ የቀድሞ ጦርነት አካውንተብል መሆን አለበት ብለዋል። ሌተናል ጀነራሉ እጅግ በጣም ብዙ የጠፉ፣ የተሰረቁ፣ የተዘረፉ ንብረቶች፣ ወርቅ፣ መሬት፣ ገንዘብ እንዳለ ጠቁመዋል። በዚህ የወንጀል ተግባር ውስጥ በግልጽ የሚታወቁ ትላልቅ አመራሮች እንዳሉበትም ገልጸዋል። እነዚህ አካላት የወንጀል ስራዎቻቸውና የፖለቲካ ስልጣን ፍላጎታቸውን አንድ ላይ እንደቀላሉ ይህንን ለመከላከል ወይንም ከሰሯቸው የወንጀል ስራዎች ነፃ ለመሆን የሚያስችላቸው አንዱ መንገድ ጦርነት መፍጠር እንደሆነ እንደሚያምኑም አመላክተዋል። ለዚህ ከኢሳያስ መንግስት ጋር በመተባበር ነው ጽምዶ ብለው እየሰሩ እንደሆነ ገልጸዋል። የትግራይ ህዝብ እያንዳንዱ የሚያደርጉትን እንቅስቃሴ አውቆባቸዋል ያሉት ሌተናል ጀነራሉ ህዝቡ ይህንንና የወታደራዊና የፖለቲካ መሪዎቹን ፍላጎት እንዲሁም የሚያደርጉትን ግንኙነት ስለሚያውቅ ከሻዕቢያ ጋር የሚደረግ ትብብር ጽምዶ አልፈልግም ነው ያሉ ሲሉ ተናግረዋል። ዓብይ ፖለቲካዊ ዓወት ድብሎ ህዝባዊ ዓወት ድብሎማ ናይ ትግራይ ውሳኔ እዩ ሰሚዕኩም ኣለኹም ትማሊ ዕረፍ ስለ ዝኾነ ኣነ ኣተኹን ግን ትግራይ ኣዴታት ትግራይ እንታይ ከም ተዛረባ ርኢናየን ኢና ኣብቲ ጉባኤ ናይ ህወሓት መበል 50 ዓመት ዝነበረ ኣዴታት ትግራይ ህዝቢ ትግራይ ኣዴታት ትግራይ ጥራይ ዘይኮነ ህዝቢ ትግራይ ባዕሉ ምስ ኤርትራ ዝተገበረ ፅምዶ እንታይ ክኸውን ከም ዘለዎ ባዕሉ ይነግረኩም ስለ ዘሎ እቲ ህዝቢ እዚ ደጨነቆም ባእታታት እዮም ሕጂ ትማሊ ተጣዒስካ ምምፃእ ፅቡቅ እዩ ማለት ኣነሲ ከምኡ መሰለንን ፅምዶ ክሳብ ክንድዚ ቤዚክሊ ማለት ዕውት ምዃኑስ ኣይፈለጥኩን መብዛሕትና ደቂረ እዚ ፅምዶ ትማሊ ተጀመረ መስለኩም ኣሎ ዓሚ ኣነ በፂሐም ስመፀኹ ድሕሪ ስመራ በፂሐም ምምፀይ ድሕሪ 3-4-5 ወርሒ ተጀሚሩ ኣወል ጀሚርዎ እቲ እዚ በብዙራት ዝግበር ፕሮስ ገለ ማለት እዩ እሱ ጥራይ ኣይኮነን ስእሊ ፅምዶ መዓሲ ተጀሚሩ 2 ዓመት ገይሩሎ ኩሉ እቲ ብስራሕ ተሰሪሑ ለላህመቱ ድማ ንሕና ከም ንጥዕሞ ተገይሩ ተወዲኡ እዘን ሰበይቲ ግን ዓባየን ጣዕሚ ተዛረቦ እቶም ፖለቲከኛታት ዝገብርዎ ነገራት ከም ዘለዎ ኮይኑ ንሕና ግን ህዝቢ ብህዝቢ ከመይ ንሪኦ ኢለን እንታሽም ገይረኖ ሰብ ዘይተጸበዮ ቀዳማይ ሚኒስትር አብይን ጀነራል ታደሰን ኣብ መንጎ ዝተሰሓሓለ ወቀሳን ክስታትን ጀነራል ታደሰ ወረደ ድማ በአዲስ አበባ ምስ ቀዳማይ ሚኒስትር አብይ አሕመድ ምርኸቦም እቲ ኣብ መንጎ ህወሓትን ፌደራል መንግስቲ ኢትዮጵያን ዝካየድ ዘሎ ናይ ቃል ውግእን ምክስሳስን ኣብ ዝበረኸሉ እዋን ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደም ናብ አዲስ አበባ ብምኻድ ምስ ቀዳማይ ሚኒስትር አብይ አሕመድ ምርኸቦም ኣብ ፖለቲካዊ መድረኽ ሃገር ዘይተጸበዮ ፍጻመ ኮይኑ ኣሎ። እዚ ርክብ እዚ ፌደራል መንግስቲ ንሕወሓት
ንሓድሽ ኩናት ይዳለሎ ክብል ብተደጋጋሚ ክሲ ኣብ ዘቕረበሉ ከምኡውን ሕወሓት ምስ ኤርትራ ሓድሽ ምሕዝነት ፈጢሩ ክብል ወግዓዊ ወቐሳ ድሕሪ ምስንዛሩ ሓደ መዓልቲ ጥራይ ፀኒሑ እዩ ተኻይዱ እቲ ኩነታት ዝያዳ ዘስተውዓል ዝገበሮ ድማ ካብ ወገን ሕወሓት እውን ተመሳሳሊ ሓያል መርገፂ ሕዚ ኣብ ዝተወሰደሉ እዋን እዩ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ጀነራል ዮሃንስ ወልደ ጊዮርጊስ ጆን መዲድ ዋና ጸላኢና ብልጽግና ይኽብል ኣብ ዝሃቦ መግለጺ ከምኡውን ባዕሉ ጀነራል ታደሰ ወረደ ኣብቲ ሰሙናዊ ኣኼባ ሕወሓት ኣይጠፍእን እዩ ክብል ሓያል መልእኽቲ ኣብ ዝመሓላለፈሉ እዋን እዚ ርክብ ዝምክያዱ ብዙሓት ተንተንቲ ፖለቲካ ብኣድናቆትን ሰብ ዘይተጸበዮ ክብሉ ክከታተሎም እውን ገይርዎ ኣሎ ምንም እኳ እቲ ፖለቲካዊ ውጥረት ኣብዚ ደረጃ ዝንተሃለዎም ጀነራል ታደሰ ናብ ኣዲስ ኣበባ ዝኸደሉ ቀንዲ ምኽንያት በቲ ሚኒስትር እቶትን ኮሚሽን ጉምሩክን ብሓባር ዝተዳለወ ሻብዓዊ መደብ ኣፍልጦ ሽልማት እሙናት ኸፈልቲ ግብሪ ንምስታፍ ከምኡውን ስነ ስርዓት ምረቓ ሓድሲ ቴክኖሎጂታትን ታክስን ግምሩክን ንምኽባር ካብ መራኸቢ ብዙሃን መንግስቲ ዝተረኸበ ሓበሬታ እዩ ዘመላኽት ኣብቲ ስነ ስርዓት ኩሎም ፕሬዚደንት ክልላት ከምኡውን ላዕለዎት ሰበስልጣን ፌደራል መንግስቲ ተራኺቦም ምንባሮም ተፈሊጡ ኣሎ ምዝ ጉዕዞ እዚ ተተሓሒዙ ብዛዕባ ህልው ኩነታት ትግራይ ዝተባሃለ ነገር እኳ ተዘየለ እቲ ርክብ ኣብ ከቢድ ናይ ቃላት ውግእን ስጋት ኩናትን ኣብ ዝረአየሉ ዘሎ እዋን ምክያዱ ብዙሓት ሰባት ብትኹረት ክከታተልዎ ገይርዎም እቲ ግዝያዊ ምምሕዳር ሕወሓት ንኽደንን ክጠፍእ ዝኽእል ኣባላቱ ጥራይ ምዃኖም ጀነራል ታደሰ ዝገለጸሉ እዋን ምስ ቀዳማይ ሚኒስትር ኣብይ ኣሕመድ ምርኻቡን እንታይ ሓድሽ ፖለቲካዊ ምዕባለ ከምፅእ ከም ዝኽእል ግዜ ዝመልሶ ሕቶ ኮይኑ ኣሎ ቀዳማይ ሚኒስትር ኣብይን ፕሬዝደንት ኢሳያስን ዝተፈራረምዎም ፌርማን ሰነድ ወደብ ኩናት ዘየበግስ ናይ ወደብ ሰነድ ከም ዘሎ ተደራዳሪ ኣይተ ኣሰፋ ብርሃ ቃሊዖም ሓደ ካብቶም ተወከልቲ ትግራይ ኮይኖም ኣብ ስምምዕ ሰላም ፕሪቶሪያ ዝተሳተፉ ኣይተ ኣሰፋ ብርሃ ኣብ ዝሃቦ ቃለ መሕትት ምስ ቢቢሲ ኣብ መንጎ ቀዳማይ ሚኒስትር ኣብይ ኣሕመድን ፕሬዝደንት ኢሳያስ ኣፈወርቅን ብዛዕባ ጉዳይ ወደብ ዝምልከት ኩናት ዘየልዕል ፍታሕ ዘለዎ ስምምዕ ከም ዝተፈረመ እዮም ተዛሪቦም እዚ ስምምዕ እዚ ድማ ስዑድ ዓረብ ሕብራት ዓረብ እምሬትን ካልኦት ኣህጉራውያን ኣካላት ዝተፈለጠ ምዃኑ ይሓቢሮም ኣይተ ኣሰፋ ኣብዚ እዋን እዚ ኣብ መንጎ ኢትዮጵያን ኤርትራን ውጥረት ምዕራጉ ስጋት ኩናት ምንፅልላዊ እኳ እንተተሰምዐ ኩናት ክውላዕ ዝኽእለሉ ዕድል ፀቢብ ከም ዝኾነ እምነቶም እዮም ገሊፆም ሓደ ስልሒት ኣብይን ኢሳያስን ክዋግኦም ዝብል እዩ ኣነ ብመብዛሕትኡ ኣይመስለንን ክብሉ እዮም ተዛሪቦም ንሳቶም ከም ዝብልዎም እቲ ቀዳማይ ሚኒስትር ኣብይ ኣሕመድ ዘልዕሎ ዘሎ ሕቶታት ወደብን ካልኦት ተዛመድቲ ጉዳያትን መልሱ ኣብቲ ክልቲኦም መራሕቲ ዝተፈራረምዎ ውዕል ከም ዘሎ ብምግላጽ እቲ ፍታሕ ብሰላማዊ መንገዲ ክመጽእ ከም ዝኽእል እምነቶም ገሊፆም ኣይተ ኣሰፋ ብርሃ ኣማኻሪ ናይቲ ብኣይተ ጌታቸው ረዳ ዝምራሕ ዝነበረ ግዝያዊ ምምሕዳር ዝነበሩን ሓው ስያ ብርሃ ምዃኖም ዝፍለጥ እዩ እቲ ምምሕዳር ዝፈረሰሉ ምኽንያት ኣብ ውሽጢ ሕወሓት ብዝተፈጠረ መሰረታዊ ፍልልይ ምዃኖም መረዲኦም ንሕና ትኹረትና ኣብ ስምምዕ ሰላም ፕሪቶሪያ እምበር ምስ ብልጽግና ወይ ሻዕብያ ኣብ ዝግበር ምሕዝነት ኣይነበረን ደኺምና ኢና እዚ ጌርና ህዝቢ እንተ ኣጉሂናዮ ናብ ሓድሽ ዙርያ ጎንፂ ክነእትዎ ኢና ዝብል መርገፂ ሒዝና ነርና ዝብሉ ኣይተ ኣሰፋ ድሕሪ እቲ ስምምዕ ግን ዘይተጸበይዎ ፍጻመ ከም ዘጋጠመን ፍሉይ ድማ መፈንቅለ መንግስቲ ካብ ምግባር ሓሊፎም ንዓና ንምቕታል ወሲኖም ነይሮም ክብሉ ነቲ ውሽጣዊ ኩነታት ብኸቢድ ገሊፆሞም እቲ ቀንዲ ናይ ፍልልይ ነጥቢ ድማ ጉዳይ ምምላስ ተመዛበልቲ ጉዳይ መሬት ምዃኑ ዝሓበሩ ኣይተ ኣሰፋ እቲ ናይ ኣይተ ጌታቸው ምምሕዳር ቀዳምነትን ሰብኣዊ ጉዳይ ማለት እውን ተመዛበልቲ ናብ ቦትኦም ይመለሱ ዝብል መርገፂ ክሕዝ እንከሎም እቲ ካልእ ወገን ድማ ፈለማ ጉዳይ መሬት ይፈታሕ ዝብል መርገፂ ብምሓዝ ዓብዪ ፍልልይ ከም ዝተፈጠረ መረዲኦም ብፍሉይ ኣብ ጉዳይ ወልቃይት ሕወሓት ነቲ ዝነበረ ምምሕዳር ምልሻ ንምፍራስ ፍቃደኛ ብዘይምዃኑ ነቲ ህዝቢ ከም መትሓዚ ሒዝዎ ከም ዘሎ እዮም ተዛሪቦም ኣይተ ኣሰፋ ብተወሳኺ ብዛዕባቶም ካብ ሕወሓት ዓሚፆም ዝወፁ ሓይልታት ነፃ መሬት ተባሂሎም ዝፍለጡ ተጋደልቲ ኣብ ዝሃብዎ መግለፂ እዞም ሓይልታት እዚኣቶም ንትግራይ እምበር ንሓደ ውድብ ኣይንዋጋእን ኢሎም ዝተላዓሉ ምዃኖም ተዛሪቦም ፌደራል መንግስቲ ደሞዝ ይኸፍሎም እዩ ዝብል ክሲ ኣብ ምምላስ ድማ እቲ ዝኸፍሎም ገንዘብ ካብቲ ጀነራል ታደሰ ወረደ ጀነራል ዮሃንስ ወልደ ጊዮርጊስ ካብ በጀት ፌደራል መንግስቲ ዝኽፈል ዝተፈለየ ከም ዘይኮነ ብምሕባር ኣነ ወታደር እንተዝኸውን ምተጸምበርክዎም ነይረ ክብሉ ድጋፎም እዮም ገሊፆም ሰባት ረኽቦ ቴሌፎን ነይርኒ ናይ
ترغبوا بالنقروا تاريخ هاي تبلاش ولا بقى تاريخ هاي تبلاش تستوي مثل اللي ترغبوا تهمكم تستوي ولا حول هاي اللي كان يزبط فوكس على خبر نزحوا هاي اللي كان هاي اللي كان وصلوا إذا أنت يوتيوب ذكرت قال لله خانعوها ما عدوا هاي تباسو هاي اللي كان زيادة ولا عن حتى لما خد حق تاي تدارب شو كان بيان خصوص الحرين تاي كم تبعت هاي لهم سرنا بقى انه خصوص ما عاد خلاص بينا غير 5 درور ايوه بس 5 سنه سمعي كان ملس لا تقع هو صغر اقوم يخدم الحين ما يدي اذي غير كاي اليوم ስለዚህ በስነ ጥበቡ በተካሉ ይስራ بعد ساعتهم كعنجال ود عنجال متاي مو بسنك لبونهم صرفهم كابوزحي تخك كم زدولهم عنجال ود عنجال سي تصبكم سي كيروس مون رايو اتي شامبل دفنه سلطنه دي بحال شامبل دفنه يدول انا زيو اتي نفوي كلهم منتري خايم حدا دحاني زغتولو تخلص قالوا يبلني انا كني يحرقوها يفرحوي مغنياتو سلطنه بقدم ميديا بزعباي بزاربو وعلى حقيقه مو انا حقيقه عدي سبيته يريو مخرتم مينا نبل تايلو بلو حزبي انترا دغدلو فولتو زلو ابو سواش كورس اسرائيل وليدي ابو يا ولد حدثت مقابرو 80 شعتني بوي موي ابوي كاسقيل يكون عم بحثو يكون مويت بوي انا مسك فولتو دلو سلاي بجزي درج لبوم سقفالو بز اديس ابا مسكده بيب درجي ترشنو ابوي ابا اديس ابا احنا نابوي علنا انا هاجري كاجنا ابوي جن كبرت تخاتلتي إذا مدلوا فوتيكم وخم تخون أي تراد أرنمو زي channel كا سبسكرايب نا لايك نا قبركم ما برها تعنوا بلاكم يدلين تسنى يقول لك نعهم يمني لكم سلام.